سلام خمي قنيكم كبرات ولدي قاعد احنا مصاخم لما انتي خمت لمود حدش فيديو حيزه مصيني هو channelنا حدش سلخونكم سوات سبسكرايب لختقوروا بخبري قدمكم بيجيزيو للقوم حدش فيديوهات لخبصحكم زانا دول ملكت بمنكا قلت بال انت رخيكم وكلهم فيديوهات خصعنو تلو نوتيفيكيشن خبصحكم يخلي مالتيو እቲ ቪድዮ ሪኢኹም ምስ ወዳእኹም ድማ ተፈቲኹምዎ ላይክ ምግባር ይትረስዑ ለኻልኦት ትፈልጥዎም ወለዲ ድማ ሼር ልኽትገብርዎም ብዘጋጣሚ ይሓተኩም ሎማዓንቲ ኣብቲ መእተዊ ከም ትረኽምዎ ኣፕል ወይ ድማ ቱፋሕ ብክልተ መንገዲ ካብ 6 ወርሒ ጀሚሩ ለለዉ ህፃናት ክንምግበሎም ንኽእለሎም ክልተ መንገድታት የኸሪአኩም ማለት እዩ ቀጥታ ላፍቲ ቪድዮ ክሓልፍ ሰናይ ጻንሄት እሺ በመጀመሪያ ናአፕል ጁስ ወይ ድማ ስሙዚ ክንብሎ ንኽእሊና ይክሰርሕ ሓንቲ ኣፕል የተጠቂመ ምናልባት ለዚ ቪድዮ ለመስራሕ ለኽጠቅመኒ እዛ ኸዝለ ለህፃን ለኹ ኣፕል ተጠቂመ ክልቲኡ ይክሰርሖ ማለት እዩ ትን ኣፕል ስሙዚ ኣው ለሃሊ ድማ ሱ ተጠቂመ ጋዓት ከመገራ ከም ንሰርሕ ይኸሪአኩም ማለት እዩ ሓንቲ ኣፕል ጽቡቅ ገይረ ልሒፀያ ኒኹ ታዩ ብዙሕ ግዜ ለመከር ኣፕል ምስ ትላዕላዋይ ኣካሉ ብሓደ ለሃሊ ተልብላ ኢልምከር ነገር ግን ብዙሕ ግዜ ለህፃናት ንምግቦም ምግብታት ብፍላይ ጀመርቲ ልኾኑ ካብ 6 ወርሒ ጀሚሮም ለለዉ ህፃናት ክንህቦም ተለና ብደንቢ ስሙዝ ኮይኑ ስለለይጣሓን የጸግሞም ማለት እዩ ልሙሓ ስለዚ ክሻብ ጥንክር ለበለ ምግብ ምብላዕ ልጅምሩ ክሻብ ለለማመዱ ለለና መማረፂቱ ና ላዕለዋይ ኣካሉ ለሒጽና ያው ክንድብሮ ኢና ንግደድ ማለት እዩ ብዝመልክዑ ብልተኻለ መጠን ቶሎ ምንታን ክበስል ኣርቀ ቀቢለ የኸቲፈዮ ኒኹ ደሓረ ግን ያው ብዙሕ ግዜ ሓዊ ቀጥታ ላብ ሓዊ ጌርና ላስኽተትና ኢና ነብስሎም ብዙሓት ምግብታት ነገር ግን ትልሕሸ ና ለመከር ነገር ታዩ ስቲም ምግባር እዩ ኣነ ዛ ትሪእዋ ኣለኹም ስቲም ምግበር ኒያትኒ ይቅርታ እዚኣ ብጣዕሚ ቆንጆ ኣቕሓ እያ ባዕላ ስቲም ትገብር ስቲም ጌራ ተብስል ብሃፋ ማለት እዩ ብሃፋ ጌራ ስቲም ጌራ ተብስል ደሓረ ባዕላ ድማ መጥሕኒት እያ ማለት እዩ ብዝመልክዑ እዚ ገልቢጠ የለቐምጣ ብሃፋ ለምግባር ተገልቢጠ እያ ክትቕመጥ ደሓረ ድማ ብቲ ኖርማል ኣፋ ለላዕሊ ጌርና ኣስተኻኺልና ንጥሕና ማለት እዩ እዚኣ ብጣዕሚ ጽቡቕቲ ኣቕሓ ብጣዕሚ ልፎትያ ሰለስቲኦም ደቀይ ለሕቤት ለይ ማለት እዩ ከፍተና መጀመርያ ጓለይ ጀሚረ የገዚእ እያ እና ሰለስቲኦም ደቀይ በዚ መንገዲ ኩሎም እዞም ስቲም ተገይሮም ክወስሉ ልኽእሉ ብፍላይ ብለይሩስ በዚ መንገዲ ላብሰልኹ ልምግቦም ማለት እዩ እዚ ዋና ጥቕሙ እንታይ እዩ ሓዊ ብቐጥታ ስለለየግንዮም ትትሕዝቶም ተይሰኣኑ ይብሉ ማለት እዩ ይበስሉ ሽክሻብ እቲ ኣፕል ስለለይ ልባዕለይ ኢለ ያው መጥበው ተደታት ልባዕልና ለተጠቀምቲ ክንኾን ስለለለና ጎና ጎኒ ሙቕ ኣፍሊሐ ነይረ እዛ ሙቕ ይሰቲ ኣለኹ ማለት እዮም ዝትሪእዋ ኣለኹም ክሻብ ልበስለለይ እዛ ሙቕ ይሰቴ ተመሊሰ ክመጽእ እየ ማለት እዩ ለዚ ሙቕ ንምድላው ልኸውን ና ምጥን ሕሩጭ ከመይ ጌርካ ከም ልዳሎ ኣብ ቀጻሊ ቪድዮ ሒዘ ክመጽእ እየ ተጋጣሚ ክነግራኩም ይፈቱ እሺ ኣፕል በፂሑ በሲሉ ኒዮ ኦልሞስት ላብ 20 ደቂቃ ኣካባቢ ማለት እዩ 20 ኤምኤል ልኾን ማይ ተጠቂመ ያው ልከ 20 ደቂቃ ኣካባቢ ወሲዱ ቆንጆ ኮይኑ እዩ ልበስል ትሕዝቱ ምንታይ ሰኣኒ ተውሽጡ ኒዮ ትሪእዎ ኣለኹም ማይ ናባዕሉ እቲ ብሃፋት መጀመርያ ለእትኽዎ ማይ ብሃፋ መልክዑ ላፍቱ ኣፕል ለለዎ ፓርቲ ይልእከብና እንድሕር ሕፍስ ኣቢልና ክንህቦም ደሊና ተማይ ክንቅንሶ ንኽእል ኢና ቅድሚ ምጥሓና ኣነ ኸዚ ለወይኑ እየ ባዶ እቲ ኣፕል በይኑ እየ ጥሒነየ ኒኹም ምኽንያቱ ምስ ደሓረ ለቲ ጋዓት ክሰርሐሉ ስለልደለኹ ማለት እዩ ነገር ግን እስኻቱም እቲ ኣፕል በይኑ ብዝመልክዕ እዚ ክትምግብዎም ተለኹም ሙዝ ወሲክኹም ብሓደ ትጥሕንዎ ተለኹም ብጣዕሚ ጥዑም ብጣዕሚ እዮም ክፈትይዎ ዝኽእሉ ደቅኹም እርግፀኛ እየ ወደይ ትንእሽተይ ወደይ ብፍላይ ብጣዕሚ ይልፎቲ ተናእሰ መዓልቲ ሓደ ግዜ ይበልዕ እዩ እዚ ብጣዕሚ ይልፎትዮ ዋላ ካሊእ ምግቢ ተለየልዕ ማለት እዩ ብዝትሪእዎ ኣለኹም መልክዑ ስሙዝ ኮይኑ ተጣሒኑ ኒኦም እዚ ብጣዕሚ በቃ ደቅና በሲሉ ዶ ይኾን ይበሰለ ዶ ይኾን ልስሉስ ዶ ኮይኑ ይኾን ይወሓጠሎም ዶ ይኾን ኢልና ንጭነቐሉ ዓይነት ይኮነ
بصبق ملكو بعلو سيلو بعلو يطحنا لنا بتاع قنجو حيا زي بتاع من الفوتي حيا نا افنت برودكت يا قنجو مرتتات نيوم افنت يا كا فيليبس كتغنيو تخليهم همستري ولهم قنجو نا سموز لخونه نا ابل جوس خنولو نخلينا هيونا ني مالتيو لبسلا مالتي لغيزيو بزملك اينا دقنا خنمغو نخل مخنياتو ابل بتفطرو طنكار رايو تيبسلا انت لمال يصقم سلالخونه تحزتو تي غدله بستيم غيرنا سيلنا بزمنقد خنمغو نخلينا خز دما لافت خلای خنمصتلنا قعاتنا نسرح بابل تسرح قعات همستري ولهم ماي غيرنيهم تماي مسفلحه زيتي نشتي زيتي بطعم نشتي زيتينا تتخايلو أليف أويل مالتي نوسخلو بطعم نشتي مخنياتو بتلي أبشت ورحكا للو هزانات بزح قواعات للوم نقرات تلي تقمو المرز سقم حروج هي وسيخة حانتينا تيبل سبون مالتيو سوينا نشتي طبابي لا توسخ بي حانت تيبل سبون يا بطعم اخلتي يا لهزانات زي تودي موله بطعم صبو سلالخونه مالتيو حانتي تيبل سبون نا سقم حروج يوسيخه قد افت سقم وشطي زي لقعاتي لنا لخونه لالت فاميلي لسلالت حنخو افت سقم وشطي حانتي حدا ايد عسرت ايد سقم تخوينو حدا ايد نامشلاو حري حروج مالتيو بحدا تحواويسي تتحت بجماري قطح انتلو سلازين اشتي نا مشلاو حروج لخم للو لخم لمقلاتيو ነገር ግን እዚ እንድሕር ሌቭልና ብፍላይ ና ዓረስ ሕሩጭ ተሃሊና በጣም ለበለጸ ምስቲ አፕል ቆንጆ ኮምፕሊመንት እዩ እዚ ከዝል ተጣይሞየን ይኹና ስገምና ና ምሸላ ባሕሪ ሕሩጭ እውን በጣም ቆንጆ ጣዕሙ በጣም ቆንጆ በአጋጣሚ እዚ ክሰርሖ ተለኹ ለቲ አውልሃሌል ተጻኖ ደይ ለሰሪሐዮ ግን ቶም معوايات ለኽልቲኦም ተመናጢሎም ስለ ልወድሉ ድጋሚ መበል ኻላይ ሰሪሐሎም ማለት እዩ ስለዚህ በዚ መንገድ ጌርና ንሽተይ ምስ ሓሰናዮ ድሓረዝ መጀመርያ ለሰራሕናዮ አፕል ጠብላበልና نحاسيو مالتيو خزي خم مارزي تأبل مجمرة قرم زماي مجمرة الجورناي ماي تأبل خمتاي كاليو نجر جن تأبل أوريدي لوسالة سلة الخونة بزح كي بس لنا منتن بلا على تنأتيو إلى مرز مالتيو خز ما يوسي خني خزو حلماي من تأيزو حلماي تطعيمة بدم بي لسلس خبل منتن تنكر كيبل لسلس يلو جنا بدم نحاسيو سلة الخونة لسلس يلو بدم بي لقحاسيو نا لخلص لسالة ليه እና بز መንገድ እዚ ንሽተይ ሓው መስወቅዖ ብላዕሊ ላወስኽና ጠብ ላበልና በደንብ ጌርና ሓሲና ያው ጋዓት ተሐሰተሉ እዩ በደንብ ይጣዕሙሉ ወፅእ ለሐሰና ካብዶም እንታን ከሕሞም ብርግጽ ተስገም በደንብ ተቃልዩ ለተዘጋጀ እዩ ነገር ግን ካብዶም እንታን ከሕሞም በደንብ ጌርና ምሳና ክናረጋግጽኒና ማለት እዩ ምስትሪ ወለኹም ላገላበጥና ደንቢ ሓው ሁሉ አካሉም እንታን ከግኒዮ ላገላበጥና ነብስሎ ማለት እዩ አፕል ያው መብዛሕትኩም ወለዲ ትፈልጥዎ ኢኹም ልብል እምነትኒ እኒ ብዙሕ ጊዜ ብተፈላለዩ ሚድያታት ክንሰምዖ ንኽእል ነገር እዩ አፕል ብጣዕሚ ብዙሓት ጥቕምታት ለለዎ ና ፍረምረ ዓይነት እዩ ኣብ ውሽጡ ማይ ከምኒ ካርቦሃይድሬት ፋይበር ስኳር ካልሽየም ማግኔዥየም ፎስፎረስ ፖታሽየም ሶዲየም ቫይታሚን ሲ ፎሌት እና ቫይታሚን ኤ ከምኡ ድማ ቫይታሚን ኬ መሳሰሉ ብዙሓት ንጥረ ነገራት ለሓዘ ፍረምረ እዩ ስለዚህ ለደቅና በተለይ ለህፃናት ማለት እዩ ህፃናት አፕል መመጋብና ብዙሓት ጥቅምታት ይልህበና ማለት እዩ ለአብነት ና ደቅና ክብደት ለመቆጽጻር ብፍላይ ሃምዝና በጣም ምርጓድ አይነት እንትን ባህር ለሪዩ ህፃናት ታልዮም ባላንስና ምግባር ባህሪን ነው ብዙሕ ማይ ስለለሎ खाሊ ና ዳይጀሽን ሲስተሞም በደንብ ጌሪ ለስተኻኸለሎም ብፍላይ ፋይበር ስለለሎ ውሽጥ ማለት እዩ ብርግጽ አፍቲ ላዕለዋይ አካሉ ናቲ
أبل للو insoluble fiber لبحال لبلت يحجزوا جن للتوسنة جزي زي اسمه السلالة خونة بزح حجزهم خبل عوس سلالة خلوب بليو لينهم لنا نشتعي بمسولو جن زمن قد خنا مقوم نخلينا مالتيو سالساي نا عزمي نا عزمتنا تنكاري نا هزاناتنا كالشيم نا مغنيزيوم سلالة لو عزمتهم تنكار لكوني قبريو سال رابعي نا لبي حمام نا مكلخال بحريني أو بيكتين لبحال فايبر سلالة نا لبي خونتاتنا ويمدما نا لبي تعينهم بتعمل تحلل لكوني يحلي مشاي أنتي أكسيدانتون سلالة نا كانسر المساسلو كبت الخون وحمامات نا مكلخال مني أو مالتيو ስለዚህ ኣፕል ብጣዕሚ ጠቃሚ ዝኾነ ካብቶም ፍረምረታት ሓደ እዩ ደቅና ኣፕል ምምጋብ ብጣዕሚ ተመራፂ ዝኾነ ካብ 6 ወርሒ ጀሚርና እውን ብዚ መልክዑ እዚ እንዳሕርነዎም ኮይና ፎትየምዎ ጣዕሙ ለብተፈጥሮ ጥዑም እዩ ስለዚ ፎትየምዎ ክምገብዎ ዝኽእሉ ዓይነት ምግቢ ስለዝኾነ ኣፕል ደቅና ምምጋብ ተመረፀ ነገር እዩ ማለት እዩ ستيم مقبار بالملكت يا كلهم ولدي لي كليكم يخلي تعنتول تطعم خلا تلرقهم ستيم نجر جن السوب خلي نجر خنتكون خلينا بخلي وجزنا بللو نجر لعبنت نا باستا من في ويم دمو خلي وين في تلمسل لخونا أقحى بمتكم بتحتي دست جيرنا أفتو دست ماي ملينا تاون في ترماب على الخوف بيلنا أبل كوني خلي تخالوت مقبتات ولا دنج كوني خال كاروت عبل اللي بمقبار خلينا خنوسنو خلينا خاوقت تحول رخو بخمسي عينة من قدي مثال إيكالي مالتي بتعمق قليل من قدي تولو يدب مال بس البهافة شي انقدي خمت الرهمو بدن ببسيلو نيوت قعات لابتا مقربي تقحن اشتي زيت تطبب بللان يخم انتان كحيزني شدشتور حاجه للهون قلعو تخوينم ولا زيت بلعل تليت نقبرلو يحش مخنياتو تزيت كيبزح افتنا مجمريا سللقتنالو مالتيو بدن بيريكم لا تخوينو بطعمي لملم لبلا لسلوس مغبي زي منم اللي يصقمو بطعمو كفوتي ولخلو طعمي طعوم بتوسخ دما لطينهم بطعمي ادلاي لخونه مغبي እዩ ናለም አንተ ቪዲዮ እዚ መስል ነይሩ ስለልመጻኹም ብጣዕሚ ኢለ መስግን ሰብስክራይብ ሼር ላይክ ምግባር ኣይትረስዑ ርእይቶኹም ኣብ ኮሜንት ክትቕምጡልይ ብኽብሪ ሓትት ብሰላም ይጋነየና ኣነየለይ